راديو إيرنا عزوز سلامتنا تقبلوا أبسفلالي كورنات عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم سولوس 16 حدار كل التشحن إسران حدن فنوى راديو إيرنا كموترو بزينا يجمر فلما أرستاتو أبسمرا أم كان مقابرات اتصارات زركب أسكرينات كفحار منقست بزحلفوت إزاز مسرت حيالو سدرابيتات ريساتاتهم كالعلو يقددولو قديم تقادلاين حدا خاب مرحتي هزباو قنبارن أتو الأمين محمد سعيد عريفو جبوتي أبقراب تهجرات نزفت أمت تسأوائي متأتاو أفدق كم زي تخون منيستر قدات وطاء تهجر محمود علي يوسف أفليتو هذه إذاعة إيرنا. هنا إذاعة إيرنا الدولية. علتها زينا أبسمرا كوابت اتصارات بزركب مقابر كاثوليكاويتن وإنجيلاويتن أبيات كريستيانات عرفو زلو ريساتات كفحار منكست بزحلفوت إزاز مسرت حيالو سدرابيتات ريساتاتهم بملعال ننب عدتاتهم كوستو يكددولو إذا منقستي كتقبرا قديدو زلو تإزاز نسدرابيتات نبحدش حزن زي تدلي وصايتاتن كالو محبرا قطاوت سقاماتن يقالع كم زلو وتوم نزح بريتا زلأخو منشتات أغنزيبهم حيالو سدرابيتات نتبقوبن سنسرعتن نعمتاس تقبر ريساتات فحيروم نابي كم زوستو موسان سينوم يركبو كاثوليكاويت بيت كريستيان إيرترا كان مكان مقابر تأثيرات نزفحار ريساتات متنحز خوم بوتا كوهاباك تحت تنكلا وانجيلاويت بيت كريستيان جنا أبسمرا أوشت هاجرن وطان زركبو أمنتي أسكريناتهم في حروم نبعدتاتهم كوستو بعصر شدشو جنبتا بزوطاتو مجلتي تمحتينا قدامين زحشن أماراتي أسكرينات الإلكا ننبعد خاموساديو زبلت تابيت كريستيان أسكرينات الإلكا نبتكسر رح زي حساب زلو صفرا وإيساتونات مقامات دما كم كالأي أسفيراتو كساب كل التشحن شدشان عم تمرتها بزنبرة جزيات أما كان مقابرات اتصارات التقبر السبات عسكرينهم كل عالة إزاز محلالفة من قصة إيرترا نزيت على ريساتات في حيرو نبحر قدقوار كأكوا مخانيو زقلات قديم تقرلاين حد خم رحتن هزباو قنبار أتو الأمين محمد سعيد عرفو أب كل عدمة 74 زركب صحافي زباو قنبارني ديمقراسن فتحن أبو اللو كونتات استسمي سيمينارات تقدف نمكياد أب سعود عربة بتسنحل الأوان بهان دبت كم زعرفة منيستر زينا إيرترا أتو يمانا قبر مسكال بعصرت حموش حدار بتويتر أبزو محلالفو ملغتي قاليتو تدقاقم أوان حايمو بب أوانو أبسفل عليها هاقرات عرب تعو حكمنا وكنكن كايدلو تسنحي أتو الأمين محمد سعيد قديم تقرلاي أمنا تسنت إيرترا استقبر ألسكوان تخونا دحرنا تسنت قنا مأزوز نايتي بحاد سبز من راح سرعة تقدفن مسار حمل كن كوين خبلو إيرتراين دلي تفتحي ينقفو جبوتي أبقراب تهاجرات نزفت سأمت تسأبا أمت تاو أفدقا كم زي تخون منيستر قدات وطاء تهاجر محمود علي يوسف أفليتو እቲ ሚኒስተር ነዘፍለጠ ኣዛዝ ናይቲ ኣብ ጅቡቲ ማዓስከር ሎሞን ዝርከብ ሓባራዊ ሓይሊ ዕማም ኣብ ቀርኒ ኣፍሪቃ ዝተሰመየ ፍሉይ እዚ ሰራዊት ኣሜሪካ ጀነራል ዊልያም ዛና ኣብቲ ዞባ ከጋጥም ካብ ዝኽእል ሓደገኛ ክስተት ዜጋታት ሃገሩ ንምድሓን ድልዋት ምህላዎም ምስ ቢቢሲ ኣብ ዘካየዶ ቃለ መጠይቕ ምስ ገለጸዮ ድሕሪ መግለጺ ጀነራል ዛና ኣብ ጉራብ ተሃገራት ንዝካየድ ምትእታው ኣሜሪካ ግዝኣት ጅቡቲ ከም ኣፍ ደገ ከገልግል ይኽእል እዩ ዝብል ስክፍታታት ከም ዝተረኣየ ዘመልከተ ሚኒስተር ማሕሙድ ጅቡቲ ምስ ጉራብታ ዘለዋ ዝምድና ጥቡቕ ስለ ዝኾነ ከጋጥም ከም ዘይክእል ብትዊተር ኣብ ዘመሓላለፎ መልእኽቲ ኣነፂሮ ጅቡቲ ምስ ኣሜሪካ ዘለዋ ስትራቴጂያዊ ዝምድና ንካልኦት ሃገራት ኣብ ሓደጋ ንምእታው ከም ዘይኮነውን ኣስሚሩሎ ኣሜሪካ ኣብ ጅቡቲ ማዓስከር ሎሞኔ ኣሳት 4,000 ሰራዊት ከም ዘለዋ ይግለጽ ካብ 2002 ሒዛ ንማዓስከር ሎሞኔ ብክራይ ክትውኖ ምስ መንግስቲ ጅቡቲ ዝተሰማምዐት ኣሜሪካ ንወደብን ማዕርፎ ነፈርትን ጅቡቲ ንመናሃርያ መራኸብን ነፈርትን ኩናት ክትጥቀመሉ ይፍቀደላዮ እቲ ማዓስከር ኣቐዲሙ ናይ ሰራዊት ፈረንሳ ዝነበረ ኮይኑ ኣብ ትሕቲ ኣሜሪካ ካብ ዝኣቱ ንድሓርውን ፈረንሳ ከም ኣካል ሓባራዊ ሓይሊ ዕማም ኣብ ቀርኒ ኣፍሪቃን መሻርክቲ ኣሜሪካን ትጥቀመሉ እያ ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا سلام تعنا هبلنا زخبركم من زخبركن أفكار سبورت
ኣብ ናይ ሎሚ ሰሉስ 16 ሕዳር 2021 ናይ ስፖርት መደብና ዝሓለፈ ሰሙን ብሓደጋ መኪና ንዝተፈልየትና ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ ዝተሓዘ እዩ ክኸውን ክትከታተሉና ብኽብሪ ንዕድመኩም። ዝሓለፈ ሰሉስ 9 ሕዳር ንጎዩ ካብ ደቃሰይ ተበራቢረ ሰዓት ነኽሪ ሞባይለይ ሃሰስ በልኩ እንተኾነ ግን ሰዓት ቅድሚ ረኣየይ ዘሕዝን ዜና ዝብል ብዋትሳፕ ኣብ ኤሮጳ ካብ ዝርከብ ዓርከይ ዝተላእከ ጽሑፍ ኣብ ትሕተቲ ንሰዓት ዘመላኽት ቁጽሪ ሰፊሩ ንጠመተይ ሰረቐ። ዝርዝር ናይቲ መልእኽቲ ንምንባብ ብስምባደ ተቐላጢፈ ኣብ ልዕልቲ ናብ ሻቕሎት ዘእትወኒ ጽሑፍ ጠወቅኩ። ትሕዝቶ ናይቲ መልእኽቲ ምስ አንበብኩ የንብቦ ንዝነበርኩ ጽሑፍ ከኣምኖ ኣይከኣልኩን። እቲ መልእኽቲ ፕሮፌሽናል ተቐዳዳሚት ደሴት ኪዳነ ብሓደጋ መኪና ከም ዝዓረፈት ዝገልጽ እዩ ነይሩ። ምናልባት ይሓልም ከሂሉ እውን ተጠራጠርኩ። ጥርጣረይ ግን ጌጋ ነበረ። ብርግጽ ኣብ ጋዳ ዓለም እየ ነይረ። ብቕጽበት ማህደር ፌስቡከይ ከፊተ ክፍትሽ ጀመርኩ። ዜና ዕረፍቲ ደሴት ኪዳነ ንገጻት ፌስቡክ ኣዕለቕሊቕዎ ነበረ። እዚ መርድእ እዚ ጸላእቲ ዘውሪዎ ቤላቤለው እንተዝኸውን ኢለ ተተስፈኹ። ይኹን እምበር እተን ርጡብ ሓበሬታ ይዝርጋሐን ኢለ ከም እሙን ምንጪ ዝርእየን ገጻት ፌስቡክን ነዚ ዜና ለጢፈንኦ ስለ ዝነበራ ነቲ ዘሰንብድ ዜና ከይፈተኹ ከም ካልኦት ሰዓብቲ ስፖርት ክቕበሎ ተገደድኩ። ፍሽኽታ ዘይፍለያ ምጭውቲ ተቐዳዳሚት ደሴት ኪዳነ ተኸስተ ብ10 ግንቦት 2000 ዓ.ም ኣብ ቲራቮሎ ኣስመራ ተወሊዳ። ደረጃ ትምህርታ ድማ ክሳብቲ ምህርኣ ኣቋሪፃ ንሃገራ ወኪላ ናብ ሩዋንዳ ዝግሸትሉ 2018 ዓ.ም 11 ክፍሊ በጽሐት። ዓቢ ሓዋ ንደሴት ዮራን ኪዳነ ኣብ ውድድር ቀዳማይ ዲቪዥን ክለብ ዞባ ማእከል ምስ እትነጥፍ ክለብ ኣልታሕሪርን ሃገራዊት ጋንታ ኤርትራን ይጻወት ብምንባሩ ደሴት ገና ንእሽቶን ከለያ ስፖርት ኣብ ውሽጢ ቤታ ሰሪቱ ኣባል ስድራ ኮይኑ ዝጸንሓ። ከም ውፅኢት ናይዚ ድማ እግሪ ሓዋ እናሰዓበት ምስ ስፖርት ክትላለ ኣይተጸገመትን ጥራይ ዘይኮነስ ንገሌ ካብ ዕጥቅታቱ እናሰረቐትውን ኩዕሶ ትጻወተሉ ነበረት። ካብ ገዛውታ ሓሊፋ ንቤት ትምህርታ ወኪላ ኩዕሶ እግሪ ትጻወት ዝነበረት ደሴት ጓል 12 ዓመት 8ይ ክፍሊ ትመሃር ኣብ ዝነበረትሉ መምህር በረኸ ዝተባህለ መምህራ ኣብ ኩዕሶ እግሪ ጥራይ ዘይኮነሲ ኣብ ቅድድም ብሽክለታን ኮላይ ግድን ክትወዳደር ከም ዘለዋ ሓበራ እሞ ተራ ብሽክለታ ሒዛ ናብ ውድድር ቀረበት። ኣብቲ ኣብ መንጎ ኣብያተ ትምህርቲ ዝተኻየደ ቅድድም ድማ ሳልሳይ ደረጃ ብምሓዝ ንቤት ትምህርታ ኣኽሪዓ በኽሪ ሽልማታ ንኽትቅበል በቕዓት። ደሴት በዚ ዝረኸበቶ ዘተባብዕ ውፅኢት ፍናን ስለ ዝተሰምዓ ናይ ቅድድም ብሽክለታ ክደፍኣሉ ወሰነት። ድሕሪ ገለ ሳምንታት ኣብ መንጎ ምምሕዳራት ዞባ ማእከል ውድድር ቅድድም ብሽክለታ ተሰሪዑ ስለ ዝነበረ ኣብ ከባቢ ገዛውታ ትካል መጸገኒ ብሽክለታ ዝነበሮ እስማዒል ዝተባህለ ችክሊስታ ተበግሶን ጻዕርን ናይዛ ብተራ ብሽክለታ ተጠቒማ ትጽዕት ዝነበረት ደሴት ስለ ዝመሰጦ ብሽክለቱ ወሲዳ ልምምድ ከተካይድን ክትወዳደርን ከም እትኽእል ገለጸላ። እዚ ዕድል ክስገር ዘይግብኦ ምዃኑ ዝተገንዘበት ደሴት ንእስማዒል መዓስሞ ክመጽእ ብምባል ሕቶ ቕረበትሉ። ንሱ ድማ ኢዱ ናብታ ተጸጊዓ ዝነበረት ማውንቴን ብሽክለታ እናመልከተ ዋላ ሕጂ ምሳኺ ክትማልእ እያ ትኽእል ኢኺ በላ። ደሴት ቁሩብ ድንፂዋ ኣብዚ ሓድሕድ ምትእማን ጠፊኡሉ ዘሎ ዘመን ዘይፈልጠኒ ሰብ ከመይ ገይሩ ብሽክለቱ ይበኒ ኢላ ስለ ዝሓሰበት ንእስማዒል በዚ ሎሚ ግዜዝስ እንታይ ኣሚንካ ብሽክለታኻ ብዘይገለ ዋሕስ ትህበኒ ብምባል ተወሳኺ ሕቶ ኣልዓለትሉ። እስማዒል ንደሴት ቀጻሊ ኣብቲ ከባቢ ይርያ ስለ ዝነበረ ይፈልጠ ከየድሓን ውሰድያ ወላ ገዛ ኸውን ይፈልጠ ኢሉ ብእምነት ሃባ። እዚ ከይኣክል ድማ ብሽክለታኣ ይጽግነላን ኣብ ልምምድ ድማ ይከታተላን ነበረ። እዋን ውድድር ምስ ኣኸለ ደሴት ኣብ ፈለማ መዓልቲ እኳ ኣብ መቀዳደሚ ቦታ ክትርከብ እንተዘይከኣለት ስዒበን ኣብ ዝነበራ ክልተ መድረኻት ግን ቀዳመይቲ ብምውፃእ ብድምር ነጥቢ ካልኣይ ደረጃ ተሰሪዓ ስማን ስም እትነብረሉ ምምሕዳር ቲራቮሎን ኣስመየት። ኣብዚ እዋን እቶም ብዛዕባ ተሳትፎን ዓወትን ደሴት ኣብ ቅድድም ብሽክለታ ኣፍልጦ ዘይነበሮም ስድራ ቤታ ኩነታታ ስለ ዝፈለጡ ካብ ትፅቢታ ወጻኢ ብምትብባዕ ነቲ ብዙሕ ዘይተድማዓሉ ዝነበረት ፀወታታት ኩዕሶ እግርን ኩዕሶ ሰኪዔትን ገዲፋ ኣብ ብሽክለታ ከተተኩር ብምልባው ብሽክለታ ዓደጉላ። ምስ ምምሕዳር ቲራቮሎ ኮይና ክትወዳደርን ክትዕወትን ዝረኣያ ሓያል ሓቋርን ተቐዳዳማይን ክለብ ሬድሲ ዝነበረ ኣሰልጣኒ ኣኽሊሉ ሃይለ ወይ ባሕሪ ንደሴት ናብታ ኣብቲ እዋንቲ ንሱ ዝዕልማ ዝነበረ ጋንታ በሪኽ ንኽጽምበር ዕድመ ኣቕረበላ። ጻውዒት ኣኽሊሉ ተቐቢላ ምስ ንእዞባ በሪኽ ክትወዳደር ዝፈረመት ደሴት ኣንጻርተን ሓያላትን ብልዑል ባጀት ዝንቀሳቐሳን ዝነበራ ከም ዓራግ፣ ኤሌክትሮላይት፣ ጋላ ነፍሕን ካልኦትን ዝኣመሰላ ጋንታታት ገጢማ ሻምፒዮን ውድድር ማውንቴን ባይ ኮነት። ብድሕሪ እዚ ከዓ ንማውንቴን ብሽክለታ ተሰናቢታ ኣብ ብሽክለታ ዳክ ኮርሶ ተወጢሓ ኣብ መስርዕ ቅድድም ቀረበት። ኣብዚ እውን ካብ ዓወት ኣይበኹረትን።
ካብቲ ንቡር ዓወት ወጻኢ ሃዲማ እውን ንበይና መዛዘመ ሕንጻጽ ትረግጽ ነበረት። ብተወሳኺ እውን ዘዋሪት ዋንጫ ዞባ ማእከል ኣልዓለት። እዚ ብሉጽ ውጽኢታት ናይዛ ተቐዳዳሚት ናቓልቦ ካልኦት መተሃላለኽቲ ጋንታታት ክስሕብ ስለ ጀመረ ክለብ ዓራግ ሻማሻማይላ ውዕል ደሴትን ክለብ በሪኽን ንኽውዳእ ገና 2 ዋርሕ ተሪፍዎን ከሎ ወግዓ ውሕቶ ኣቕረበት። ደሴት ግን ነቲ ብክለብ ዓራግ ዝቐረበላ ጻውዒት ነጸገቶ። ኣብቲ እዋን ኣባል ክለብ ዓራግ ዝነበረት በኽሪ ፕሮፌሽናል ጓል ኣንስተይቲ ተቐዳዳሚት ኤርትራ ኦሎምፒካዊት ሞሳና ደበሳይ እዛ ተቐዳዳሚት ኣብ ጎና ተሰሊፋ ክትቀዳደም ኣመና ስለ ዝበሃገት ብተደጋጋሚ ናብ ቤታ ተመላለሰታ። እንተኾነ ሕጂ እውን መልሲ ደሴት ኣይፋልዩ ዝነበረ ሞሳና በዚ ኣሉታዊ መልሲ ደሴት ተስፋ ከይቆረፀት ካብ ደሴት ሓሊፋ ኒዮራን ሓዋ ረኺባ ብምዝራብ ንዝነበረ መሰናኽል ኣጣጢሓ ኣብ መወዳእታ ብስምዕ ክለባት በሪኽን ዓራግን ደሴት ማልያ ዓራግ ለቢሳ ኣብ ጎና ከም ትጻወት ገበረት። ብኣሰልጣኒ ኣኽሊሉ ተሳሒላ ምስ ሙሉእ ብቕዓታ ናብ ክለብ ዓራግ ዘቕንዕ ደሴት ኣብ ዝተፈላለየ ውድድራት ኣትያ ንገዛእ ርእሳን ንደቂ ጋንታን ኣብ ምዕዋት ልዑል ተራ ድሕሪ ምጽዋታ ውድድር ሻምፒዮን ዞባ ማእከል ኣርከበ። ኣብ ቀዳማይ መድረኽ ናይዚ ኣብ 2017 ዓ.ም ዝተኻየደ ውድድር ሻምፒዮን ሞሳና ቀዳሚት ስለ ዝወፀት ኣሰልጣኒ ክለብ ዓራግ ከምቲ ኣብ ቅድድም ብሽክለታ ልሙድ ዝኾነ ኣሰራርሓ ኣብ ዝቕጽል መድረኻት ደሴትን ደቂ ጋንታን ነጥቢ ንዝነበራ ሞሳና ንምዕዋት ክሰርሓ ትእዛዝ ሃበ። ስዒቡ ኣብ ዝተኻየደ ናይ በረኻ መድረኽ ሞሳና ንመወዳድርታ ቆሪጻ ብምኻድ ቀዳመይቲ ኮይና ተዓወተት። ደሴት ብወገና ኣብ ቅጽበታዊ ውድድር ብምውዳቓ ምስ ቀዳሞት ኣትያ ነጥቢ ከተመዝግብ እኳ እንተዘይከኣለት ተንሲኣ ሓመዳ ነጊፋ 10ይ ደረጃ ብማሕዛግን ሓንቲ ነጥቢ ካብ ምርካብ ኣይተረፈትን። ኣብ ዝቐጸለ መድረኽ ድማ ነዚ ሓንቲ ነጥቢ ሒዛ ዝኣተወት ደሴት ምስታ ከም ሓፍታት ትርያ ጓል ጋንታ ሞሳና ኮይና ንኽትሃድም ብዓላምያ መምርሒ ተዋሂብዋ እኳ እንተነበረ ሞሳና ብዘይተፈልጠ ምኽንያት ካብኣ ስለ ዝዳሓረት ግን ንኹለን መቐዳድምታ ራሕሪሓ ብምኻድ ንብሕታ ተወንጨፈት። ኣብ ሒደት ዙርያታት ድማ ንብሙልአን ተቐዳደምቲ ዙርያ ብምድራብ ካብ መወዳደር ቦታ ኣልያ ንመቀዳደሚ ሜዳ ንውልቃ ባሓተቶ። ብመሰረት ሕጋጋት ፌደሬሽን ቅድድም ብሽክለታ ዞባ ማእከልካ ካብ ቀዳመይቲ ክሳብ 10ይቲ ንዝወፃ ተቐዳደምቲ ዝውሃብ ነጥቢ ብምሉኡ ማለት 47 ነጥቢ ብእኩብ ንበይና ተዋህባ። ከም ውፅኢት ናይዚ ንነጥባ ካብ ሓንቲ ብቕፅበት ናብ 48 ዓሪጋ ኣብ ቀዳማይ ደረጃ ተኾየጠት። ብዘይካዚ ኣብ ውድድር ክሮኖሜተር ንዋሓዚትን ሞሳናን ስዒባ ሳልሰይቲ ብምዃን 7 ነጥቢ ስለ ዝረኸበት ንመሪሕነታ ኣተርኒዓ ናይ 2017 ዓ.ም ዘውዲ ሻምፒዮን ዞባ ማእከል ደፍአት። እዚ ህጡር ዓወት ንሰልጣኒ ሳምሶን ሰለሙን ንደሴት ጻውዒት ሃገራዊት ጋንታ ኤርትራ ንኽልእከላ ደረኾ። ኣብ ወርሒ ለካቲት 2018 ድማ ናብቲ ኣብ ኪጋሊ ሩዋንዳ ዝተሰላሰለ ውድድር ኮንቲኔንታል ሻምፒዮንሺፕ ኣፍሪቃ ሒዝዋ ኸደ። ኣባላት ሃገራዊት ጋንታ ኤርትራ ናብ ሩዋንዳ ንምጋሽ ልምምድ ኣብ ዘካይድሉ ዝነበረ እዋን ኣሰልጣኒ ሳምሶን ንብሉፅ ብቕዓት ደሴት ምስ ረኣየ ከምቲ ተጽግበኒ ቀጫስ ኣብ መቑላእ እንከላ ይፈልጣት ተባህለ ደሴት ክብሪ ክትጎናጸፍ ምዃና ተረድዩ በድናቖትን ብተምሳጥን ኣብ ሩዋንዳ ኣብ ክልቲ ውድድራት ክትዕወቲ ምዃንኪ እተኣማመነ ብምባል ብርእሰ ምትእማን ነገራ። ኣብ ናይ ጁኒየር ምድብ ዝተሳተፈት ደሴት ንኣሰልጣንያ ኣይስተሓፍረቶን። 18.6 ኪሎ ሜትር ርሕቀት ኣብ ዝነበሮ ቅድድም ክሮኖሜተርን 60 ኪሎ ሜትር ኣብ ዝተጓዕዘ ቅድድም ቸርኪቶን ቀዳመይቲ ወፅያ ሻምፒዮን ኣፍሪቃ ብምዃን ተውሎ ወርቂ ማዳልያታት ኣንጠልጠለት። ኣብ በኽሪ መገሻ ከም ዝኣመሰለ ስማን ስም ሃገራን ዘበረኽ ቅያብ ምስራሕ ከዓ ብክቱር ሓጎስ ብማንታ መዓጓጉርታ ንብዓት ፍሳሓ ኣውሓዘት። እዚ ንሳ ኣብ ኪጋሊ ዝሓፈሰቶ ታሪኻዊ ዓወት ካልእ ንመጻኢያ ዘብርህ ባብ ዕድል ኣርሓወላ። ማለት ማሕበር ቅድድም ብሽክለታ ዓለም UCI ኣብቲ ኣብ ኢግል ስዊዘርላንድ ዝርከብ መሰልጠኒ ማእከሉ ትምህርቲ ንኽትቀስም ዓደማ። ኣብዚ ማእከል መሰልጠኒ ድማ ኣብ ቅድድም ብሽክለታ ካብ ሄ ክሳብ ፔ ዘሎ ትምህርቲ ቀሰመት። ጎኒ ጎኒ ትምህርታ እውን ኣብ ዝተፈላለየ ውድድራት እናተቐዳደመት ዝምስገን ውፅኢታት ትረክብ ነበረት። ድሕሪ 7 ወርሒ ናይቲ ኣብ ሩዋንዳ ዝተኻየደ ቅድድም ኮንቲኔንታል ሻምፒዮንሺፕ ኣፍሪቃ ደሴት ኣብ ወርሒ መስከረም 2018 ንሃገራዊት ጋንታ ኤርትራ ዳግማይ ብምውካል ኣብ ኦስትሪያ ዝተኻየደ መበል 85 ውድድር ሻምፒዮን ቅድድም ብሽክለታ ጁኒየር ዓለም ቀረበት። ኣብቲ ውድድር ከዓ እግራ ተሃስያን ከላ ኣብ ክሮኖሜተር መበል 28 ኣብ ቸርኪቶ መበል 22 ተርታ ተሰርዐት። ብድሕሪዚ ውድድር ማለት ኣብ ወርሒ ጥቅምቲ 2018 ብቐጥታ ካብ ነፋሪት ናብ ነፋሪት እናተሰጋገረት ናብ ከተማ ቦነስ ኤረስ ኣርጀንቲና ብምምራሕ ድሕሪ 4 መዓልታት ዝወሰደ ጉዕዞ ምስ ደኸማ ኣብ ውድድር ኦሎምፒክ መንእስያት ኣብ ናይ ጁኒየር ምድብ ኣብ ዝተቐዳደመትሉ ኣብ ክሮኖሜተር ታሻዓይ ኣብ ቸርኪቶ መበል 11 ደረጃ ሒዛ ንኡድ ውፅኢት ረኸበት። ኣብ 2019 ዓ.ም ኣብ ባህር ዳር ኢትዮጵያ ዝተኻየደ ውድድር ኮንቲኔንታል ሻምፒዮንሺፕ ኣፍሪቃ
ኣብ ቾርኪቶ ሻምፒዮን ኣፍሪቃ ትሕቲ 23 ዓመት ደቂ ተባዕትዮን ደቂ ኣንስትዮን ተሓናፊጾም ኣብ ዘካየድዎ ውድድር ምቅባል ወይ ሪሌይ ድማ ብደረጃ ሃገር ሻምፒዮን ኣፍሪቃ ብምዃን ተውለ ወርቂ ማዳልያ ክትወስድ እንከላ ኣብ ውድድር ክሮኖሜተር ከዓ ካብ ኤሊት ብጋንታ ካልእቲ ብውልቂ ሳልሳይ ተርታ ካብ ትሕቲ 23 ዓመት ካልእቲ ብምውፃእ ተሸላሚት 2 ብሩርን 1 ነሓስን ማዳልያታት ንምዃን በቕዐት። ኣብ 2019 UCI ንደሴት ዳግማ ይጸዊዑ ካብ ተማሃሪት ናብታ ናይ ትሕቲ 23 ዓመት ዝዕድሜን ተቐዳደምቲ ዝጥርነፋላ ክለቡ ብደረጃ ፕሮፌሽናል ንኽትወዳደር ኣሰጋገራ። ምዛጋንታ ኮይና ከዓ ትምህርታ እናቐሰመት እናተፈተነት እናተወዳደረትን ከምኡውን ንዝውሃባ ዝነበረ መእረምታ ይኹን ምትባዕ እናቋሴት ንህይወት ፕሮፌሽናል ቅድድም ብሽክለታ ተተሓሓዘቶ። ንሳ ኣብ ወርሒ ግንቦት 2019 ብተኸታታሊ ኣብ ውድድራት ዙር ፌስቲቫል ኤልስ ያቆብ ሉክዘምበርግ፣ ዙር ቮልታ ቡርጎስ ስጳኛን ስዊዝ ኤቨር ጂፒ ቻምፕ ብምስታፍ ብቕደም ተኸተል ብድምር ግዜ መበል 42 መበል 61 ከምኡውን መበል 13 ደረጃ ሓዘት። ቀፂላ ደሴት ኣብ ወርሒ ሰነ ናብ ኤርትራ ብምቕናዕ ኣብ ውድድር ክሮኖሜተር ቀዳመይቲ ኮይና ብምእታው ሻምፒዮን ኤርትራ ክትከውን ከላ ኣብ ቾርኪቶ ከዓ ካልአይቲ ተርታኣትያ ብሩር ማዳልያ ወኒና። ኣብ ወርሒ ነሓሰ እንተኾነ ደሴት ኣብ ሞሮኮ ከተማ ራባት ኣብ ዝተሳለጠ ውድድር ፀወታታት ኣፍሪቃ ኣብ ክሮኖሜተር ብብሕቲ 5 ብጋንታ ካልአይቲ ኣብ ቾርኪቶ ድማ ብብሕቲ 5 ተርታ ሒዛ ንቕድድማ ወዲኣቶ። እዛ ተስፉትን ጻዕራምን ተቐዳዳሚት ን2019 ዓ.ም ኣብቲ ኣብ ብሪጣንያ ዝተሰርዐ ውድድር ሻምፒዮን ዓለም ብምክፋል ዝተሰናበተታ ክትከውን ከላ ኣብ ክሮኖሜተር መበል 45 ደረጃ ሓዘት። በንጻሩ ኣብ ቾርኪቶ ኣዝዩ ሓያል ዝናብ ብምዝናቡ ንቕድድማ ከይፈጸመት ተረፈት። ዝቐጸለ ዓመት 2021 ኣብ መላእ ዓለም ለበዳ ኮቪድ-19 ብምኽሳቱ ውድድራት ስለ ዘይተሰርዐ ደሴት ልምምዳ እናካየደት ጥራይ ሓለፈቶ። ኣብዚ ሒዝና ዘለና ዓመት 2021 ካ ንክለብ ማእከል ብሽክለታ ዓለም ብምውካል ኣብ ዙር ባይሎስ ቤልጅየም ኣብ ውድድራት ግሮት ፕሪስ ብራንስ ከምኡውን ቢንቼ ቺማይ ፓርዳማስ ቤልጅየም ኣብ ውድድራት ላ ፐሪጎርድ፣ ላ ፒክቶ፣ ላ ኮራሊስ ፎርሚስ፣ ላ ክላሲክ ሞርቢያን ከምኡውን ግራንድ ፕሬክሰስ ሞርቢያን ፈረንሳ ብምክፋል ኣተባባዕ ውፅኢት ረኸበት። ብዘይካ ዝደሴት ንሃገራዊት ጋንታ ኤርትራ ወኪላ ኣብቲ ኣብ ወርሒ መስከረም ኣብ ቤልጅየም ዝተሳለጠ ውድድር ሻምፒዮን ዓለም ተሳታፊት ነበረት። ትሕቲ ምዃናን ህዶ ጠባይ ከም ዘለዋን ዝንገረላ ደሴት ኪዳነ ኣብ 2021 ብክለባን ብሃገራን ዝተሰርዓላ ውድድራት ፈጺማ ንዕረፍቲ ናብ ኤርትራ ቀድሚ ኸዳ ኣብ 2022 ምስ ኪንየን ዝተሰሜት ኢጣልያዊት ክለብ ንምስላፍ ከተማ ኣንበረት። ብድሕሪ እዚ ከዓ ናብቶም ፍጥር ክትብል ኣትሒዞም ዝኸስከስዋን ከም ሕሳስ ልደን እንኮ ጓል ኣንስተይቲ ውላዶምን ብሕንቃቐን ብሓለፋን ዘዕበይዋን ስድራኣ ናብታ ሓመድ እናሓቆፈት ዝዓበየትላን ፊደል ዝቖፀረትላን ሃገራ ኣቕንዐት። ደሴት ዋላ እኳ ካብ ዝሓለፈ መፋረቕ ወርሒ ጥቅምቲ ትዒዛ ኣብ ዕረፍቲ እንተነበረት ከም ስፖርታዊት መጠን ብቕዓታ ክትሕሉ ስለ ዘለዋ ግን ናብ ኤርትራ ተመሊሳውን ልምምድ ካብ ምክያድ ኣይበቑረትን። ኤርትራ ካብ ፀፍሒ ባሕሪ ኣብ ዝለዓለ ብራኸ ስለ ትርከብ ኤርትራውያን ፕሮፌሽናል ተቐዳደምቲ ብሽክለታ ንትንፋስ ስለ ዝሕግዞም ልምምድ ንኸካይዱ ብዝያዳ ንሃገሮም እዮም ዝመርፁ። መበል 21 ዓመት ልደታ ካብ እትኽብር ወርሒ ዘይመልአት ደሴት ዝሓለፈ ሶኒ 8 ሕዳር ከምቲ ወትሩ እተዘውትሮ ካብ ዝወፈረቶ ብሰላም ንኽትምለስ ጸሎታ ዓሪጋያ ሙሉእ ዕጥቃ ለቢሳ ካብ ገዝኣ ናብ ልምምድ ወፅያ። ምስ ካልኦት ተቐዳደምቲ ድሕሪ ምረኻባ ድማ ብሓባር ንመንደፈራ ንዝወስድ ብሎኮ ጉዳይፍ ሓሊፋ ጉዕዛ ተተሓሓዘቶ። ይኹን እምበር ኣርሒቓ ኸይከደት እንከላ ከምቲ ኣብ ፈለማ ዝተገልጸ ኣብ ከባቢ ማይ ነፍሒ ዘይኮነሲ ኣብ ከባቢ ዓድቀ ምስ በጽሐት ብመኪና ተገጭያ ኣብ ባይታ ወደቐት። ኣብቲ እዋን ሓደጋ ምስኣ ዝነበረን ምስ ፕሮፌሽናል ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃንን ሞሳና ደበሳይን ኮይኑ ድማ ካብ ፈለማ ትሒዙ ኣብ ውድድራታ ብኩሉ መዳያት ክድግፋ ዝጸንሐ ፕሮፌሽናል ተቐዳዳማይ ኣሜሪካዊት ክለብ ትሬግ ሴጋፍሬዶ ኣማንኤል ገብረ እግዚኣብሔር ምስ ካልኦት ብጾቱ ኣብ ሕቕፉ ኣንቢሩ ተቐላጢፉ ናብ ሕክምና ኣብጽሓ። ደሴት ናብ ሕክምና ምስ ትንፋሳ እኳ እንተበጽሐት ድሕሪ 20 ደቓይቅ ግን ንሓዋሩ ካብ ኣዝያ እተፍቅሮም ስድራ መቕረባ ማሓዙታ ኣፍቀርቲ ቅድድም ብሽክለታ ደቂ ጋንታ ዓለምታ ብሽክለታን ዓለምን ብሞት ተፈልየት። እተን ፔዳሌ ብሽክለታ ረጊፀን መንኮርኮር ብሽክለታ ይሕምቢበን ዘይርብርባእ ጋራን ዳንጋን ንዘን ትእለት ዕሪፈን። ስነ ስርዓት ቀብራ ድማ ብሽሓት ዝቝጸሩ መቕርብ ቤተሰብን ኣፍቀር ስፖርትን ኣብ ዝተረኽብሉ ብ3 ሕዳር ኣብ ዓዲ ቖንፂ ተፈጸመ። ደሴት ኣብ ዝሓለፈ ዓመት ኣብ ዘካየደቶ ቃለ መጠይቕ ብዝሓለፈ ረዘንቲ ዓወታት ከይተዛነየት ኣነ ብሕጂ ገና እየ ዘለኹ ድሌተይ ታሪክ ክሰርሕን ኣብ ዓለም ተወዳዲረ ምስ ቀዳሞት 10 ዕውታት ተቐዳደምቲ ንኽኣቱን እዩ ኢላ ነይራ። እንተኾነ ግን ከም ትምኒታ ልዕልቲ ቅድሚ ሕጂ ሰርሓቶ ታሪክ
ተወሳኺ ታሪክ ፈጺማ ሓሳብ ልባ ከስመረት ሞት ኮሊፍዋ መራሕቲ ሃይማኖት ኣብ ቤት ሓዘን ንሕዙናት ከጸናንዑን ከለው ሰብ ተወልደ ማለት ሞተ ማለት እዩ ይብሉ እወ ብልክዕ ንዘለዓለም ዝነብር ፍጡር ወዲ ኣዳም የለን ኩሉ ወዲ ሰብ ሞት እዩ ነዚ ሓቂ እዚ ኩሉ ሰብ ይፍለጦን ይረዳእዮን ዳ እምበር ሓደ ወዲ ሰብ ወላውነቲ ብጸጋ ዕድመ ጸገበ ብሞት ክሓልፍን ከሎ ስድሩን ፈለጡን ክሓዝኑን ክጉዩን ንቡርን ግድንን እዩ ከም ደሴትን ኣብ ዝሓለፈ ወርሒ ጥቅምቲ በተመሳሳሊ ኣብ ልምድን ከላ ብሓደጋ መኪና ዝሰአናያ ተቐዳዳሚት ክለብ ሶራ ዩርሳዋ ዝነበረት በትናኤል ፍጹም ብርሃንን ዝኣመሰላ ካብ ስድረአን ሓሊፈን ተስፋ መላእ ሃገርን ዓለምን ዝኾና ነዚ ዓለም ንእሽተይ ማንኳኳ ዘየልዓላላ ራን ብሩህ መጻእን ዘለወን ዕሸላት መንእስያት ኣብ ሸዊት ዕድሚአን ክቑፅያ ክትርእን ክትሰምዕን ከለኻ ግን ነቲ ጓህን ሓዘንን ብዕፅፍታት የምርሮ ንኽትቅበሎን ንኽትኣምኖን ድማ ኣመና ይኸብድ ባህጊ ደሴት ቁፅሪ ኤርትራውያን ደቂ ኣንስትዮ ፕሮፌሽናል ተቐዳድምቲ ብሽክለታ ልክዕ ከም ናይ ደቂ ተባዕትዮ ናብ 6 ወይ 7 ክብክብልን ኣብ ዓለም ለኻዊ መድረኽ ክስስንን ነይሩ ደሴት ዘይሃስስ ታሪክ ወሪቓ ሓሊፋ ሕጂ ዘለዋን ስዒበን ዝመጻ ሓደሽቲ ወለዶ ተቐዳድምትን ከኣ ብብዝሒ ክንዮ ሃገረን ሓሊፈን ኣብ ዓለም ለኻዊ ቅድድማት ብደረጃ ፕሮፌሽናል ብምንጣፍ ሕልመንን ሕልሚ ደሴትን ኣብ ምግሃድ ከተግሃ ትምኒት ኩሉ ኣፍቃሪ ቅድድም ብሽክለታ ኤርትራ እዩ ደሴት ኣብ ናይ ቅድድም ብሽክለታ ዘመና ብረሃፃ ዝፀሓፈቶ ታሪክ ተራ ታሪክ ከም ዘይኮነ ድሕሪ ዕረፍታ ንዜና ዕረፍታ ብመራኸቢ ብዙሃን ዓለም ዝተዋህቦ ሰፊሕ ሸፈነ ብምግንዛብ በቐሊሉ ንምርዱ ይከኣል እዩ ንዕረፍቲ ደሴት ዝፀብፀብኦ ደርማሳት ማዕከናት ዜና ስፖርት ዓለም ኣብዚ ሓደ ብሓደ ክዝርዝር እንተደኣ ተፈቲኑ ግዜ እውን ኣይኣክልን እዩ ካብ ባሕሪ ብጭልፋ ግን ንሳይክሊንግ ኒውስ ሳይክሊንግ ቲፕስ ሳይክሊንግ ዊክሊ ቢቢሲ ዴይሊ ሜይል ዘሳን ዴይሊ ሚረር ኤክስፕረሰን ስካይ ስፖርትን ንምጥቃስ ይከኣል እዩ ብዘይካዚ ከም ኣህጉራዊ ማሕበር ቅድድም ብሽክለታ ዓለም ፕረዚደንት ማሕበር ዳቪድ ላፓርቴታን ዘይመንግስታዊ ማሕበር ኣፍሪካን ራይዚንግ ሳይክሊንግ ወግዓዊ መርበብ ሓበሬታ ቱር ዲ ፍራንስ ደቂ ኣንስትዮን ብምኽንያት ዕረፍቲ ደሴት ኣብ ማሕበራዊ ሚድያ ሓዘኖምን ጓሂኦምን ብምግላጽ መጽናንዕ መልእኽቲ ካብ ዝለኣኹ ብዙሓት ወገናት እቶም ሒደት እዮም ንስድራ ቤት ደሴትን ንመላእ ቤተሰብ ስፖርት ኤርትራን ብስም ራድዮ ኤረና ጽንዓት ንምነ كبرات تختاتلتنا نلومي أدالينا زنبرنا مدب سبورت تفتيمولو زمت سمون بخالة حستو كن الرغبينا سلامة عنان مسكولنا راديو إرنا